ሃገራዊት ጋንታ ቅድድም ብሽክለታ ኤርትራ ነቲ ብUCI ተወዲቡ ኣብ ከተማ ሪችሞንድ ቨርጂንያ ዝካየድ ዘሎ ዓለም ለኻዊ ሻምፒዮና ቅድድም ብሽክለታ ትማሊ ሶኒ 21 መስከረም ብናይ ትሕቲ 23 ዓመት ናይ ግዜ ውድድር ፈሊማቶ። ኣብዚ በኹሪ ውድድራ ድማ ንተቐዳደምቲ መርሃዊ ቅዱስን ኣማኑኤል ገብረእግዚኣብሄርን እያ ኣሰሊፋ። ኣብ መወዳእታ ድማ መርሃዊ ካብቲ ቀዳማይ ዝወፀ ዴንማርካዊ ማድስ ፉርተስ ብ1 ደቂቕን 42 ካልኢትን ደንጊዩ መበል 21 ኮይኑ ክዛዝም እንከሎ፣ ተቐዳዳማይ ኣማኑኤል ገብረእግዚኣብሄር ግን እታ ብበልጂማዊት ጋንትኡ ዝተዋህበቶ መቀዳደሚት ብሽክለታ ነቲ ብUCI ዝጥለብ ረቋሒታት ስለ ዘየማልአት ክሳተፍ ኣይተፈቕደሉን። ጉድለታት ናይዛ ብሽክለታ ንምእላይ ሓያል ጻዕሪ እኳ እንተተገብረ፣ ኣብቲ ዝተወሰነሉ ናይ ንቕሎ ግዜ ብኣጋ ክእለ ከም ዘይተኽኣለ ካብቲ ቦታ ዝበጽሓና ሓበሬታ ኣረዲኡ። እዞም ክልተ መንእሰያት ተቐዳደምቲ ዓርቢ 25 መስከረም እውን ኣብቲ ናይ ትሕቲ 23 ዓመት ናይ ጽርግያ ቅድድም ምስ ብጾቶም መትከል ኢዮብን ዮናስ ተኸስተን ክሳተፉ ምዃኖም ተፈሊጡ ኣሎ። እቲ ንሃገራዊት ጋንታ ወኪሉ ምስ ዓበይቲ ተቐዳደምቲ ዝወዳደር መኽሰብ ደበሳይ ከኣ ጽባሕ ረቡዕ 23 መስከረም ናይ ግዜ ቅድድም ክህልዎ እዩ። ሃገራዊት ጋንታ ኤርትራ ነቲ ጽበያ ዘሎ ውድድራት ዘድሊ ምቅርራባት ንምግባርን ምስ ኩነታት ኣየርን መስመር ውድድራታ ንምልላይን ኣብ መዓልቲ ካብ 3 ክሳብ 5 ሰዓታት ልምምድ ትገብር ከም ዘላ እቲ ሓበሬታ ወሲኹ የረድእ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ዝተፈላለያ ከተማታት ኣሜሪካ ንሃገራዊት ጋንቶም ንምትብባዕ ናብ ከተማ ሪችሞንድ ይውሕዙ ምህላዎም ተፈሊጡ።